እንተትኸውን፣ ቃል እግዚኣብሔር እሙን ዘይኮነ ነይሩ እንተትኸውን፣ ካልእ ነገራት እሞ ንሕደጎ፣ ንወዱ ንየሱስ ክርስቶስ ናብ ምድሪ እምበይ ምለኣኾን። እቲ ዝኸበደ ነገራት ንየሱስ ክርስቶስ ንሱ፣ እቲ ቅድሚ ህላወ ስጋ ህላወ መንፈሳዊ ኣካል ጥራሕ ዝነበሮ ሰብ ምዃን ካብኡ ዝዓቢ ነገራት የለን። ምኽንያቱ ንሱ ኣምላኽ እዩ። ንዓና እኳ ንዘይንፈልጦ መንነት፣ ምናልባሽ እዚ ሕጂ ዓለምና ዘሎ ደኣ ስለ ዝተበላሸወ፣ ኮራፕትድ ስለ ዝኾነ፣ ብብዙሕ ነገራት ከኣ ክስታይ ይገብርዎ ስለ ዘለዉ እምበረ፣ ንዘይንፈልጦ መንነት ንሕና ሕጂ ክንከውን ኣይንደልን ኢና። ኣብቲ ናትና ሰብ ምዃንና ከማን እየ ድብለኩም ዘለኹ። ሓደ ወዲሲ ጓል ክትከውን ትደሊ ዶ ተባሂሉ እንተትሕተት፣ ወዲ ወዲ ምዃኑ ዝፈለጠ ጥዑይ ኣእምሮ ዘለዎ ጓል ክኸውን ኣይደልን። ሓቀይ ምሽ? ምኽንያቱ እሱ እዩ ዝፈልጥ ማለት። ጓል ከኣ ወዲ ክትኮኒ ዶ ትደሊ ተትብል፣ ኣይትደልን እያ። ምኽንያቱ ንዕኡ እያ ትፈልጥ፣ ነቲ ጓል ምዃና እያ ትፈልጥ። ሰብ እኳ ክሳዕ ክንድዚ ለውጢ ኣይደልን እዩ ማለት እየ። ነቲ ናቱ መንነት እኳ ኣይደልን እዩ። ኣምላኽ ግና ኣምላኽ እዩ፣ ብባህሪኡ ኣምላኽ እዩ፣ ፈጣሪ እዩ። ቅድሚ ህላወ ስጋ ህላወ መንፈሳዊ ኣካል ዘለዎ እዩ። ግና ሰብ ምዃን መሪጹ። መታን እንታይ ክገብር? ጽድቁ መታን ከርኢ። እሙን ምዃኑ መታን ከርኢ። ንቓሉ ዘይጠልም ምዃኑ መታን ከርኢ። ንእሙንነት ቃሉ መታን ከርእየና። ንሱ ጥራሕ ከኣ ኣይኮነን፣ ኣብ መስቀል ከኣ ተሰቒሉ። ምኽንያቱ ሰባት ብሓጢኣቶም ንዘጥፍእዎ ነገራት መታን ክመልስ፣ የሱስ ክርስቶስ ሰብ ኮይኑ ደሙ እንታይ ገይሩ እንተ ደኣ ኢልና፣ ጽድቁ ኣርእዩ። እንታይ ብኸምኡ ኣይኮነን ኣምላኽ ኮምፕሮማይዝ ገይሩ ጽድቂ ሂቡና ወይ ድማ ህይወት ሂቡና። እንታይ ደኣ ኣክንዳና ሰብ ኮይኑ ብዝኸፈሎ ዋጋ። ስለዚ ሞት ናይ የሱስ ክርስቶስ ምድሓን ጥራሕ ደይኮነስ እንታይ እዩ ደርእየና እንተ ደኣ ኢልና፣ እሙንነት ቃል እግዚኣብሔር እንኮላ እዩ ደርእየና። ጽድቂ ናይ ኣምላኽ እዩ ደርእየና። ኣምላኽ እሙን ምዃኑ እዩ ደርእየና። ንቓል እግዚኣብሔር ዲስ ማች እንተ ደኣ ኣሚንናዮ፣ ክሳዕ ክንድዚ እንተ ደኣ ኣሚንናዮ፣ እግዚኣብሔር ይመስገን፣ ኣብ ቃሉ ዘሎ በረኸት ተጠቀምቲ ክንከውን ንኽእል ኢና። ኣንጻር እምነትና ንዝመጹ ነገራት ብእምነት ክንብድሆም ንኽእል ኢና። ዋይ? ምኽንያቱ ንኣምላኽ እንታይ ጌርናዮ ኣለና? እሙን ጌርናዮ ኣለና። ንቓሉ እንታይ ጌርናዮ ኣለና? እሙን ጌርናዮ ኣለና። ስለዚ እምበኣር ሰባት ስለምንታይ እዮም ካብ ጸሎት እናወጹ ዝኸዱ? ወይ ድማ ስለምንታይ እዮም ገሊኦም፣ ሕጂ ንርኣይ፣ ባይ ዘ ወይ፣ እዚኣ ክነግረኩም። እምነት ውሽጣዊ ርትዒ እንድዩ። ብዛዕባ ርትዒ ኢና ሕጂ ንዛረብ ዘለና። ኣብ ጸሎት ዘለና ነገራት መጽሓፍ ቅዱስ ክነግረና ከሎ ብዛዕባ ጸሎት እንታይ እዩ ድብለና መሲልኩም? ቀዳምነት ድነግረና ናይ ኣምላኽ ህላወ እዩ ድነግረና። ሓቀይ ምሽ? ኣብ ኣምላኽ ክመጽእ ዝደሊ ሲ እንታይ እዩ ድብለና? ንሱ ከም ዘሎ። ንሱ ከም ዘሎ ማለት እንታይ ማለት እዩ እንተ ደኣ ኢልና፣ ብዒንቲ ስጋኻ ኣይትርእዮን ኢኻ፣ ግን ህላወ ኣለዎ። ሕጂ ኩነታት እንታይ እዩ ድብለካ? የለን እዩ ድብለካ። መጽሓፍ ቅዱስ ግን እንታይ እዩ ድብለካ? ኣሎ እዩ ድብለካ። ማዕረ ክንደይ እዩ እምነትካ ነቲ ኣሎ ዝብል ናይ መጽሓፍ ቅዱስ ሓቂ እዩ ኢና ንዛረብ ዘለና። ብኣካል ምሳኻ ደሎ ትሪኦ፣ መፍትሒ ናይቲ ደልዮ ዘበለ ነገራት ከኣ ኩሉ ምስኡ ዘሎ ትፈልጥ። ኣብ ጥቓኻ ኣሎ ኣይኮነንሲ፣ ግናኸ እቲ ትደልዮ ዘበለ ነገራት ብምሉእ መፍትሒ ካብኡ እዩ እንተ ደኣ ኢሎምኻ፣ ዋጋ ከፊልካ ኣብቲ ዘለዎ ቦታ ከማን ክትከይድ ትኽእል ኢኻ ማለት እዩ። ኩሉ መፍትሒ ዘለዎ፣ ኩሉ ዝኽእል፣ ናይ ብሓቂ ኸኣ ህላወ ዘለዎ፣ ገዛኻ ዓጺኻ ጥራሕ እትረኽቦ ኣሎ እዩ ድብል ዘሎ መጽሓፍ ቅዱስ። ማጋዳ እንታይ ጥራሕ? ገዛኻ ዓጺኻ ጥራሕ ትረኽቦ ትኽእል ኢኻ። ህላወ ኣለዎ። ምእንቲ እዚ መጽሓፍ ቅዱስ፣ ንስኻ ግና ክትጽሊ ከለኻ ናብ ቤትካ እቶ፣ ማዕጾኻ ዕጾ ኢሉ። ነቲ ብሕቡእ ዘሎ ኣቦኻ እንታይ ግበሮ ኢሉ? ለምኖ። ንሱ ድማ ብግህዶ እንታይ ክገብረካ ኢሉ? ክሕሰካ ኢሉ። ሕጂ ኮንቪክሽንና ንርኣዮ ማለት እዩ፣ ርትዕና ንርኣዮ። ርትዕና ብኸመይ ኢና ንመዝኖ እንተ ደኣ ኢልና እምበኣር፣ ብዘሎና ናይ ጸሎት ህይወት ኢና ንመዝኖ። ባዳማይ ሓንቲ ኩነት ኣጋጢማትኒሲ፣ እዋ ኢለ ማለት እዩ። ሓንቲ ሓፍቲ ደቃ ሓሚሞማስ ነዕልል ነርና ማለት እዩ። ከምዚ ኮይኖም ገለ መለ ገለ። ሕጂ እዚኣ ብጌጋ ከይትርድእዋ ሕራይ። እንታይ ኢለያ ሽዑ? እሞ ሕክምና ከምዚኣ ከምዚኣ ግበሪ ገለ መለ ኢላ። እቲ ጸሎት ድብል ሲ ኣበይ እዩ ጠፊኡ ኢለሲ ንገዛእ ርእሰይ ናይ ብሓቂ እኮ እየ ኣብ ቅድሚ ኣምላኽ እየ ዝነግረኩም ዘለኹ። ሓደ ሰብ ሓደ ግዜ ከምዚ እዩ ኢሎ፣ ኣገልጋሊ እዩ። ግዜ ቃል ኣምላኽ ሰብኽ ምህር ገለ መለ እዩ። መቸም ቃል ኣምላኽ ክትሰብኮን ክትምህሮን ጥዑም እዩ ክትነብሮ ከዓ። ዳሕራይ ሓደ ግዜ ወዱ ጠፊኡ ኢሎ። ወዱ ምስ ጠፍአ፣ ያ ምስላ ነጊረኩም ነይሩ። ወዱ ምስ ጠፍአ በቃ ከም ሰቡ ናብ ጸሎት ከይመጸታ ናይ ጸሎት ቦታ ገዲፍዋ ማለት እዩ። ኮለል ኢሉ ኮለል ኢሉ መቸም ስኢንዎ፣ ወዱ ግን ተረኺቡ ማለት እዩ። ወዱ ምስ ተረኽበ ሽዕኡ ልክዕ ኣብታ ሰዓቱ ናብታ ናይ ጸሎት ቦታ ክኸይድ ከሎስ ሕፍረት ተሰሚዕኒ ኢሉ። ንእግዚኣብሔር እንታይ ኢለ ኢሉ ሽዑ፣ ታዘብከኛ ደል ኢለ፣ ተዓዚብካኒ ሓቀይ ኢለ። ኣይገርመኩም? ኣው ኣበይ ኸይዱ እቲ ጸሎት ትበሃል ኢለ ንገዛእ ርእሰይ ሓፊረ እየ ክነግረኩም ኣይክእልን። ኣቶ ሕጂ ሕክምና የድሊ እንደ ድብል ዘለኹ ኣይበልኩን፣ ኣይበልኩን። ግን ቀዳምነት ኣምላኽ ዝበሃል ኣበይ ጠፊኡና? መንፈሳዊ ነገራት ኣበይ ጠፊኡና? እቲ ናብ ኣምላኽ ምጉያይ፣ ናብ ኣምላኽ ምቕራብ፣ ናብ ኣምላኽ ምውካል ዝበሃል፣ ቀዳምነት ምሃብ ዝበሃል ኣበይ ጠፊኡና? መን እዩ ወሲድዎ ካባና? ንነገራት ኣብ ክንዲ ብጸሎት፣ ኣብ ክንዲ ናብ እግዚኣብሔር ብምውካል፣ ንነገራት ከም ሽጣራና ክንፈትሖም ንፍትን። ንስኻትኩም ከምኡ ይኮንኩም፣ ሃገር ሰላም። እዛ ቃል እዚኣ ምጥቃመይ ምሕረት ግበር። በቲ ናይ ክእለት ሰብ፣ በቲ ናይ ኣእምሮ ሰብ፣ ኣእምሮኻ ኣይትጠቀመሉ ይበልኩ። ግን እታ ናብ ኣምላኽ ምውካል፣ ንኣምላኽ ምጽዋዕ ኣበይ ተሪፉ እየ ድብል ዘሎ? ኣበይ እዩ ኸይዱ? መን ይሕዲግና እየ ድብል ዘሎ? ቀዳምነት ንጸሎት ምሃብ መን ይሕዲግና? ግሩ ናይ እምነት ነገራት ስለ ዝኾነ፣ ንቓል እግዚኣብሔር that much እሙን ምዃኑ ክንኣምኖ፣ ክንፈልጦ፣ ክንርድኦ ክንክእል ኣለና። ካልኦት ዓበይቲ መሰኻኽር እሙንነት ቃል እግዚኣብሔር ኣለዉ፣ ብብዙሕ ኣጋጣሚታት ርኢናዮም ኣሎና። ግና እቲ ዝዓበየ ግን እንታይ እንተ ደኣ ኢልና፣ ሰብ ምዃንን ሞትን ስቕለትን ናይ የሱስ ክርስቶስ እንተ ደኣ ርኢናዮ፣ እቲ ዝዓበየ መግለጺ እሙንነት ናይ እግዚኣብሔር እዩ። እግዚኣብሔር ጻድቕ ምዃኑ ርእሱ ዘርኣየሉ ዝገለጸሉ እዩ። እግዚኣብሔር ኮምፕሮማይዝ ከም ዘይገብር ንቓሉ ዘርኣየሉ እዩ። ስለዚ ኣምላኽ ክሳዕ ክንድዚ እንተ ደኣ እሙን ኮይኑ ንቓሉ ሲ፣ ንቓል እግዚኣብሔር ከመይ ደይ ንኣምኖ? ኩነታት ድበለ ክብል ይኽእል እዩ፣ ግን ቃል እግዚኣብሔር እዩ እሙን። እንሽሙ እኮ እንተ ደኣ ርኢናዮ፣ ሮሜ 4ይ ምዕራፍ ብዛዕባ ኣብርሃም ክዛረብ ከሎ እኮኒ፣ ኩነታት እንተ ደኣ ርኢናዮ ኣንጻር እምነቱ እዩ። ሓቀይ? ግን ኣምላኽ ስለ ዝተዛረበ እንታይ እዩ ድብለና እቲ ጽሑፍ እንተ ደኣ ኢልና፣ ንምእማን እንታይ ገበረ? በርትዐ። እቲ ድሪኦ ዝነበረ ኸ? መጽሓፍ ቅዱስ ክነግረና ከሎ እንታይ እዩ ድብለና? ምማት ስግኡ እናረኣየ፣ ምማት ማህፀን ሳራ እናረኣየ፣ እቲ ኩነታት ድሪኦ ዘሎ ካልእ እንታይ እዩ ድብል? ተወዲኡ እዩ። ኣምላኽ ኣይሰምዕን እዩ ድብል። እቲ ኩነታት፣ ኣምላኽ ነቲ ዝበሎ ነገራት ኣይገብርን እዩ ድብል። ውሽጡ ግን እንታይ እዩ ድብል? ኣምላኽ ገብር እዩ። ዳስ መጽሓፍ ቅዱስ ክነግረና ከሎ ከምኡ ዝበለ ጳውሎስ ንምእማን በርትዐ። እሱ እንታይ ዝገብር ዘሎ እንተ ደኣ ኢልና ብውሽጡ፣ ኖ፣ ኣምላኽ ነቲ ዝተዛረቦ ነገራት ንሱ እሙን እዩ፣ ኣይጠልምን። ዋ፣ እርጋን እኮ ኣርኪቡ። የስ። ኩነታት እኮ እቲ ዝዛረቦ ዘሎ ኣንጻር ወይ ድማ ኣሉታዊ ነገራት እኮ ስጋዕ ኣፍንጫኻ እዩ በጺሑ ዘሎ እኮ። እወ። ግን ንሱ ይኮነን ሓቂ። ቃል እግዚኣብሔር እዩ ሓቂ። ኣምላኽ እዩ ሓቂ። ሎሚ ኣብ ሕቶ ምልክት ዘሎና ናብዚ ነገራት እዚ ክንምለስ ይግባኣና እዩ። ቃል እግዚኣብሔር እሙን እዩ። ናይ ጸሎት ቦታና ዝሓደግና ሰባት ሎሚ ናብ ናይ ጸሎት ቦታና ክንምለስ ክንክእል ኣለና። ካልኣይቲ ሽግር እንታይ እንተ ደኣ ኢልና፣ እዚ ብዙሕ ኣይክዛረበሉን እየ። ጸሎት ወይ ድማ መልሲ ጸሎት ግዜ ስለ ዝሓትት እዩ። ስለዚ ኣብ መንጎ እቲ ዝጸለየ ጸሎትን ኣብ መንጎ እቲ መልሲ ናይ ጸሎትን ዘሎ ግዜ ወይ ድማ ጋፕ፣ ኣብኡ እዩ እቲ ፈተና ዘሎ፣ ኣብኡ እዩ እቲ ሽግር ዘሎ፣ ኣብኡ እዩ እቲ ምምላስ ዘሎ ማለት እዩ። እዚኣ ክነግረኩም፣ ብግዜ መዐቀኒ፣ በቆጻጽራ ሰሌዳ ሰብ ዝጸለኻዮ ጸሎት ግዜ እዚ እንድሕር ኮይኑ፣ ኣምላኽ ክምልሰልካ መዲብዎ ዘሎ ግዜ እዚ እንድሕር ኮይኑ፣ ኣብዚ ዘሎ ፈተና ኣሎ ማለት እዩ። እዚ ኣብዚ ዘሎ ፈተና እንታይ እዩ እንተ ደኣ ኢልና፣ ናይ ምጥርጣር ፈተና እዩ፣ ኣንጻር እምነትካ እዩ። ኣብዚኣ ፌይል እንድሕር ጌርካ፣ ነዚ ነገራት እዚ ከይትረኽቦ ትኽእል ኢኻ ማለት እዩ። ስለዚ ኣምላኽ እሙን ስለ ዘይኮነ ድዩ? ኖ፣ ንስኻ ስለ ዘይኣመንካ እዩ። እዚ ኸዓ እንታይ እዩ እቲ ሽግር እንተ ደኣ ኢልና፣ ኣቆጻጽራ ሰሌዳ ናይ እግዚኣብሄርን ሰሌዳ ሰብን ክልቲኡ በበይኑ ምዃኑ ደይምርዳእና። ንዓና ክልተ መዓልቲ፣ ሰለስተ መዓልቲ፣ ሰሙን፣ ዓመት ንበሎ፣ ኣብ ኣቆጻጽራ ሰሌዳ ሰብ ነዊሕ እዩ። ነዚ ነገራት እዚ ግን ኣምላኽ ኣይሰምዖን ማለት ኣይኮነን ጸሎትና። ስለ ዘይተመለሰ ወይ ድማ ብዒንቲ ስጋና ስለ ዘይረኣናዮ ኣምላኽ ኣይምልስን እዩ ማለት ኣይኮነን። ኣነ ክልተ ዝገርሙኒ ኣብ መጽሓፍ ቅዱስ ሰባት ኣለዉ። ሓደ ቀርኔሌዎስ እዩ። ቀርኔሌዎስ እግዚኣብሄር ክራኸቦ ከሎ ናይ መዓስ እዩ ጸብጺቡሉ? ናይ ሕሉፍ እዩ ዘኪርዎ። ሓቀይ ምሽ? እንታይ ኢልዎ? ጸሎትካን ምጽዋትካን ንመዘከርታ ኣብ ቅድሚ እግዚኣብሄር እንታይ ገይሩ ኢልዎ? ናይ ዝሓለፈ ዝጽልዮ ዝነበረ ጸሎት እዩ። እንታይ ገይርዎ እንተ ደኣ ኢልና፣ ሪማይንድ ገይርዎ፣ ኣዘኪርዎ። ምናልባሽ ግን እዚ ዝጽልዮ ጸሎት ሲ ኣምላኽ ይሰምዖ ኣሎ ዶ ኢሉ ዶ ክኸውን ይኽእል? ዋላ እኳ ነቲ ርትዒ ተደይተቐበሎ ግን ከምኡ ውግእ ግን ከም ሰብ ስለ ዝኾነ ክህልዎ ይኽእል እዩ። ግን ኣምላኽ ከዘክሮ ከሎ ግን እንታይ ኢልዎ? እቲ ትጽልዮ ዝነበርካ ጸሎት እንታይ ገይሩ ኢልዎ? ተሰሚዑ። ካልኣይ ዘካርያስ። ዘካርያስ ናይ ኣገልግሎት ግዜኡ ስለ ዝበጽሐ እዩ ናብ ቤት መቕደስ ኣትዩ። ተርኡ ስለ ዝበጽሐ እዩ። ብኻልእ ነገራት ኣይኮነን፣ ብዛዕባ እቲ ነገራት ክጽሊ ኣይኮነን። ግን እግዚኣብሄር ክዛረቦ ከሎ ግን እንታይ ኢልዎ? ጸሎትካ ኣብ ቅድሚ እግዚኣብሄር እንታይ ገይሩ እዩ? ተሰሚዑ እዩ። ስለዚ ንጽልዮም ዘበለ ጸሎት ወይ ድማ ዝጸለናዮም ጸሎት ስለ ዘይተሰምዑ ኣይኮነን። እግዚኣብሄር ሰሚዕዎም። እግዚኣብሄር መዓስ ይምልሶ፣ ብኸመይ መንገዲ ይምልሶ፣ ብኸመይ ኣገባብ ይምልሶ፣ ኣብ መጽሓፍ ቅዱስና ብዙሕ ታሪክ ከምኡታት ኣለና። ሓደ ግዜ የሱስ ክርስቶስ ክዛረብ ከሎ ባዕሉ ዝተዛረቦ ሓሳባት ኣሎ። ኣብ ወንጌል ሉቃስ ምዕራፍ 18 ክዛረብ ከሎ ከምዚ ኢሉ ተዛሪቡ። እዚኣ የሱስ ክርስቶስ እዩ ባዕሉ ተዛሪብዋ። ከይቀበጹ ኩሉ ሳዕ ክጽልዩ ከም ዝግብኦም ድማ ብምስላ ተዛረቦም። እንታይ ከይገበሩ? ከይቀበጹ። ስለዚ የሱስ ክርስቶስ ነዚ ቃል እዚ ዝጥቀመሉ ዘሎ ይነውስ እንታይ ስለ ዘሎ፣ እቲ ምቕባጽ ዝብል ሓሳባት እንተ ኢልና ተስፋ ምቑራጽ፣ ጊቭ ኣፕ ምግባር ማለት እዩ። ጊቭ ኣፕ ደግብር ነገራት ኣሎ ማለት እዩ። ኣይምልስን እዩ ዝብል፣ ኣይሰምዕን እዩ፣ ኣምላኽ የለን ዝብል ኩነት ኣሎ ማለት እዩ። ጸሎትካ ኣይተሰምዐን ዝብል ኣሎ ማለት እዩ። የሱስ ክርስቶስ እዚ ነገራት እዚ ስለ ዝፈለጠ እዩ ተዛሪብዎ ነዚ ቃል እዚ። ሽዑ እንታይ ኢሉ መሲልኩም? ብምስላ እዩ ተዛሪብዎ። ብምስላ ተዛረቦም ከምዚ ኢሉ፣ ኣብ ሓንቲ ከተማ ንኣምላኽ ዘይፈርሕ ንሰብ ድማ ዘይፈርሕ ፈራዲ ነበረ። ኣብታ ከተማ እቲኣ ድማ መበለት ነበረት። ናብኡ እናመጸት ከኣ ምስ እዚ መባእስተይ ፍትሒ ኣውጻለይ ትብሎ ነበረት። እናኣበያ ከኣ ሓያሎ መዓልቲ ኣደንጎያ። ራእዩ። ድሕርቲ ግና ብልቡ ንኣምላኽ እንተ ዘይፈራሕኩ፣ ሰብ እውን እንተ ዘይፈራሕኩ፣ እዛ መበለት እዚኣ ኣላ ሓቢላትኒ እያ እሞ፣ መመሊሳ እናመጸት ከይተሰልክየንስ ፍትሒ ደኣ ከውጽኣላ በለ። ጎይታ ነዚ ዓመጸኛ ፈራዲ ዝብሎ ዘሎ ስምዑ። ኣምላኽ ዶ ግዳ ነቶም፣ ራእይዋ፣ ለይትን መዓልትን ናብኡ እንታይ ዝገብሩ? ዝጠርዑ። ተዛሪቡ ኣሎ። ለይትን መዓልትን ምጥራዕ ዝበሃል ነገራት ከም ዘለዉ፣ ከምኡ እውን ክንገብር ከም እንኽእል፣ ከምኡ እውን ከም ዘድልዮ ጸሎት እንታይ ይገብር ኣሎ? ሓንሳእ ተዛሪብካ ጥራሕ ማለት ሲ ከይከውን ይኽእል እዩ ጸሎት እዩ ድብል ዘሎ የሱስ ክርስቶስ። ብዛዕባ ሓደ ጉዳይ ለይትን መዓልትን ምጥራዕ እውን ከድልየካ ይኽእል እዩ። ኣምላኽ ከምኡ ስለ ዝደሊ ኣይኮነን፣ ግን ከምኡ ክትሓልፍ ትኽእል ኢኻ እዩ ድብል ዘሎ። ግን ተስፋ እንታይ ኣይትግበር? ኣይትቕበጽ። ኣብ መወዳእታ ዝተዛረባ ራእይ ብጣዕሚ ትገርም ሓሳባት። ከምዚ ኢሉ ተዛሪቡ፣ ቀልጢፉ ፍትሑ ከም ዘውፅኣሎም እብለኩም ኣለኹ። እዚ ቀልጢፉ ድብል ሓሳባት ግን በቆፃፅራ ሰሌዳ እግዚኣብሔር እዩ ዝዛረብ ዘሎ የሱስ ክርስቶስ። ሕራይ በቆፃፅራ ሰሌዳ ሰብ ኣይኮነን። ሰዓት 1 ጸሊኻሲ ሰዓት 2 ይምልሰልካ ኣይኮነን። እቲ ቀልጢፉ ድብል ኣቆፃፅራ ሰሌዳ ሰብ ኣይኮነን ዝዛረብ ዘሎ። ኣቆፃፅራ ሰሌዳ እግዚኣብሔር እዩ ዝዛረብ ዘሎ። ነዛ ነገራት እዚኣ ክሊር ክገብረልኩም፣ ኣቆፃፅራ ሰሌዳ እግዚኣብሔር ይዛረብ ከም ዘሎ፣ ናይ ኣምላኽ ሰባት ከምኡ ከም ዝዛረቡ ክነግረኩም። ጳውሎስ ኣብ ቀዳማይ ክፍለ ዘበን ብዛዕባ ምጽኣት ክዛረብ ከሎ እንታይ ይዛረብ ነይሩ? ሕጂ ከም ዝኸውን፣ ምሽ ሓቂ? እቲ ዝተመርዓወሲ እንታይ ይኹን? ከም ዘይተመርዓወ ይኹን። ግን ጳውሎስ ካብ ዝዛረቦስ ክንደይ ሓሊፉ? 2000። ጳውሎስ ኣብቲ መንፈሳዊ ቁፅፅር ኣትዩ ብመንፈሳዊ ወይ ድማ በቲ ናይ ኣምላኽ ኣቆፃፅራ ሰሌዳ ይዛረብ ስለ ዘሎ ንዕኡ ምጽኣት እንታይ እንተ ደኣ ኢልና ጽባሕ እዩ። ሕጂ ክመጽእ እዩ እዩ ድብል። ግን ንሕና ጳውሎስ ካብ ዝዛረብ ጥራሕ 2000 ዓመት ጸኒሕና ኣለና። ስለዚ ቀልጢፉ ዝብል ሓሳባት እንተ ደኣ ርኢናዮ ምስቲ ከይቀበጹ ዝብል በቆፃፅራ ሰሌዳ እግዚኣብሔር ይዛረብ፣ ግን ንኣምላኽ ግን ቀልጡፍ እዩ። ሓደ ሓደ ግዜ ሽግርና በቆፃፅራ ሰሌዳ ናትና ናይ እግዚኣብሔርን ስለ ዘይሰማማዕ። ሽዑ ከምዚ ኢልዎ፣ ወዲ ሰብ ምስ ዝመጽእ ግና እንድዒ ኢሉ እምነት ደኾን ኣብ ምድሪ ክረክብ እዩ። ምኽንያቱ እምነት ናይ ዘይርአ ነገር ምርዳእ ስለ ዝኾነ፣ ድሕር ኣሚንካ እንታይ ኢኻ ትገብር እንተ ደኣ ኢልካ፣ ኩሉ ግዜ ነቲ ዝኣመንካዮ ነገራት ኣንጻር እቲ ኩነታት እንታይ ኣለካ እንተ ደኣ ኢልና፣ ናይ ምቅላስ ዓቕሚ ኣለካ ማለት እዩ። ኩነታት ካልእ ክዛረብ ይኽእል እዩ፣ ንስኻ ዝኣመንካዮ ነገራት ግን ካልእ ስለ ዝኾነ፣ ነቲ ኩነታት ኣይኮነን ንዓኻ ሓቂ፣ ኣየን እዩ ሓቂ። ግን ተስፋ ብምቑራጽ ካብ ጸሎት እንድሕር ወጺኻ እንታይ ጌርካ ኣለኻ እንተ ደኣ ኢልና፣ ተሳዒርካ ኣለኻ ማለት እዩ። እንታይ ኢልካ ኣለኻ? እግዚኣብሔር ኣይሰምዕን እዩ ኢልካ ኣለኻ። ብኣፍካ እኮ ደይተዛረብካ ክትከውን ትኽእል ኢኻ። ኩነታትካ ግን ከምኡ እዩ። ኣምላኽ ይሰምዕ እዩ እንተ ደኣ ኢልካ፣ ኣምላኽ ህልው እዩ እንተ ደኣ ኢልካ ደኣ፣ ኣበይ ኣሎ እቲ ሕብረትካ ምስ ኣምላኽ? ምስ ካልኦት ሰባት ቀረባ ትብሎም እኮኒ፣ ሕብረት ኣሎካ። ስለምንታይ? ብኣካል ትሪኦም ስለ ዘለኻ ማለት እዩ። ኣምላኽ እኮ ዘይረአ ስለ ዝኾነካ እዩ፣ ናይ እምነት ስለ ዝኾነ ማለት እዩ። ስለዚ ክሳዕ ክንዲ ዝርትዒ ዘይምህላው ዘርኢ እኮኒ ካልእ መረዳእታ የድልየካን እዩ እኮ። ኩነታትካ ባዕሉ መረዳእታ እዩ ማለት እዩ። ስለዚ ነቲ ኩነታትና ንርኣዮ፣ ንሱ ባዕሉ እንታይ ክገብረልና ይኽእል እንተ ደኣ ኢልና ቸክ ማርክ ክበና ይኽእል እዩ ማለት እዩ። ኣበየናይ ኩነታት ኣሎና? ኣነ ኣምላኽ የሎን ኢለ ደይተዛረብኩ? የለን ኢልካ እሞ ኣይተዛረብካን፣ ቀረባ እዩ ኢልካ ግን ተዛሪብካ ኢኻ። ደግመልኩም እዚኣ። ኣነ እኮ ኣምላኽ የለን ኢለ ኣይተዛረብኩን ወይ ተዛረብካን። ኣምላኽ ቀረባ እዩ ኢልካ ግን፣ ቀረባ ኣይኮነን ኢልካ ግን ተዛሪብካ ኢኻ። ድሕር ካብ ናይ ጸሎት ህይወት እንዳወጻኻ መጺኻ፣ ናይ ጸሎት ህይወትካ እናተዳኸመ እንድሕር ትኸይድ ሃሊኻ ኾንካ፣ እግዚኣብሔር ቀረባ ኣይኮነን፣ እግዚኣብሔር ኣይሰምዕን እዩ ግን ትብል ኣለኻ። ስለዚ እዩ ድዒ እምነት ዶ ኾን ክረክብ እየ ኢሉ። ካልእ ሳልሳይ መንፈሳዊ ውግእ ስለ ዝኾነ ድማ እዛ ነገራት እዚኣ ክነግረኩም። መጽሓፍ ቅዱስ ውግእ ዝበሃል ነገራት ከም ዘሎ ነጊሩና ኣሎ። እዛ ኣብ ኤፌሶን ተጻሒፉ ዘሎ መንፈሳዊ ውግእ እቲ ቀንዲ መልእኽቱ ብናብራ ወይ ድማ በነባብራ ንጸላኢ ከም ትስዕሮ ምዃኑ እቲ መንፈሳዊ ሓሳቡ ርዱእ እዩ። ኦኬ፣ በነባብራ ክትስዕሮ ከለኻ ግን ውግእ ስለ ዘሎ እዩ። ምእንቲ እዚ መጽሓፍ ቅዱስ ክዛረብ ከሎ ቅልስና ኢሉ፣ እ? እቲ ቅልስና ምስ ሕልቅነትን ስልጣናትን ናይ ጸልማት ገዛእቲ ዓለም ምስ መናፍስቲ እከይ ኣብ ሰማያት እዩ እምበር ምስ ስጋን ደምን ኣይኮነን እሞ ንፍሕሶ ሰይጣን ምቋም ምእንቲ ክትክእሉ ኩሉ ኣጽዋር ኣምላኽ ልበሱ እዩ። ስለዚ ኢሉ በታ እከይቲ መዓልቲ ምቋም ምእንቲ ክትክእሉ ኩሉ እውን ምስ ኣስለጥኩም ደው ክትብሉስ ብዘሎ ኣጽዋር ኣምላኽ እንታይ ግበሩ? ኣልዕሉ። ሽዑ ከምዚ ኢሉ ደጊም ሕቆኹም ተዓጢቕኩም ብሓቂ ድርዒ ጽድቂ ተኸዲንኩም ቁሙ። ነቲ ናይ ወንጌል ሰላም ምድላው ኣብ ኣእጋርኩም ከም መሳእኒ ኣቲኹም ደው በሉ ምስ በለ፣ ምስ ናይዚ እውን ነቲ ክፉእ ርሱን መንትግ ዘበለ ከተጥፍእሉ እትኽእሉ እንታይ ግበሩ? ዋልታ እምነት እንታይ ግበሩ? ኣልዕሉ። ዋልታ እምነት ኣልዕሉ ማለት እንታይ ማለት እዩ? እምነት ካብ ምንታይ ድዩ? ካብ ምስማዕ እዩ። ስለዚ ኣንጻር እምነትካ፣ ኩነታት ኣይኮንኩን ሕጂ ዝዛረብ፣ ኣንጻር እምነትካ ህላወ መንፈሳዊ ኣካል ዘለዎም እኳ ደኣ፣ ዘለዎም ኣጋንንቲ ዝበሃሉ ሕልቅነታትን ስልጣናትን ኣለዉ። ንሶም ዝልእኽዎ መንትግ ኣሎ። ዝልእኽዎ መንትግ ከኣ እንታይ እዮም ዝልእኹ እንተ ደኣ ኢልና ከኣኒ፣ ጸሎትካ ኣይተሰምዕን፣ እግዚኣብሔር ኣይሰምዕን፣ እግዚኣብሔር ኣይምልስን እዩ፣ እግዚኣብሔር ቀረባ ኣይኮነን፣ ኣንጻር እምነት እዮም። ዳትስ ዋይ ሕጂ እንታይ ኢሉ መሲልኩም? ዋልታ እምነት ኣልዕሉ፣ ነየናይ? ነቲ ርሱን መንትግ ከተጥፍእሉ እትኽእሉ። ኖ፣ ኣሎ ትብሉ። ናብ ጸሎት ክትስጉም እንከለኻሲ፣ ኣብ ሕልናኻ ግን ደድክመካ ኣምላኽ የለን ድብለካ። ኣምላኽ ቀረባ ኣይኮነን፣ ኣምላኽ ኣይሰምዕን እዩ ዝብለካ ነገራት ኣሎ። ብኣፍካ ኣይተውፅኦን ኢኻ፣ በዚ ነገራት እዚ ግን ተሳዒርካ ጠጠው ትብል። ትወፅእ እናወፃኻ ትኸይድ። ዋልታ እምነት ኣልዕሉ ማለት ግን እንታይ ማለት እንተ ደኣ ኢልና፣ ንሱ መንትግ ክሰድድ ከሎ፣ ንስኻ ግን ነዚ ቃል እዚ እንተ ደኣ ተረዲእኻዮ ብምልኣት፣ ኖ፣ እግዚኣብሔር እንታይ ይገብር እዩ? ይሰምዕ እዩ። ነቲ ርሱን መንትግ ከም ዘጥፋእኻዮ ምልክቱ እንታይ እንተ ደኣ ኢልና፣ ናይ ጸሎት ህይወትካ ከም ደለዎን እናቐጸለን ክኸይድ ከሎ እዩ። በቲ ርሱን መንትግ ከም ዝተወቃዕኻ ምልክቱ ከ እንታይ እንተ ደኣ ኢልና፣ ካብ ናይ ጸሎት ቦታ ክትወጽእ ከለኻ እዩ። ሃገር ሰላም እዚኣ ክደግመልኩም። ነቲ ርሱን መንትግ ከም ደጥፋእኻዮ ምልክቱ ብዋልታ እምነት እንታይ እዩ? ናይ ጸሎት ህይወትካ ክቕጽልን እናወሰኸ ክኸይድን ከሎ እዩ። ናይቲ ርሱን መንትግ ግዳይ ምዃንካ ምልክቱ ድማኒ ካብ ናይ ጸሎት ቦታ እናወጻኻ ክትከይድ ከለኻ እዩ። ቸክ ማርክ ባዕልና ንግበሮ። ቀስ ብቐስ ንሕልናና እናድከመ፣ እግዚኣብሔር ኣይሰምዕን እዩ፣ እግዚኣብሔር ኣይርእን እዩ ዝብል መንፈስ ካብ ናይ ጸሎት ህይወትና ካብኡ ምጽናዕናን ካብኡ ምቕጻልናን ዘውጻና። የሱስ ክርስቶስ ብዛዕባ እዚ ነገራት እዚ ክዛረብ ከሎ ከምዚ ኢሉ፣ ብዛዕባ ጸሎት መቸም የሱስ ክርስቶስ ኣርኣያ ስለ ዝኾነና፣ ንሱ እውን በዚ ነገራት እዚ ስለ ዝሓለፉ ኣርኣያ መታን ክኾነና እዩ። እንታይ ኢሉ? ሓንቲ ሰዓት እኳ ክትጽልዩ ኣይትነቕሑን ኣይትኽእሉን ኢሉ። ሓቂ? ሓንቲ ሰዓት ማለት እንታይ ማለት ድያ ሲላትኩም? ብናይ የሱስ ክርስቶስ ኣዘራርባ ሓንቲ ሰዓት ማለት እኮ ንእሽተይ ማለት እዩ። ሎሚ እኮ ዋላ ነቶም 4 ዓመት ንገለ መለ ዓመት ዝገበሩ ኮይና፣ ዋላ ብፍርቂ ሰዓት ጀምር ገለ ንብሎም። ኣምላኽ ምሕረት ይግበረልና። ዋላ ብፍርቂ ሰዓት ጀምር ንብሎም። ናይ ፍርቂ ሰዓት ደይብልና ከለና ዶ ንኾን? መዓልታዊ ናይ ጸሎት ህይወት ደይብልና ከለና ዶ ንኾን? በቲ ርሱን መንትግ ተወቒዕና ከም ዘለና ምልክቱ ንሱ እዩ። ወሬቨር ኣገልገልቲ ንኹን፣ ነዊሕ ዓመት ዝተመላለስና ንኹን፣ ናይ ጸሎት ህይወትና ክፍትሾ ከድልየና እዩ። ኣምላኽ ኣሎ ኢልና እንድሕር ንኣምን ኮይንና፣ ኣምላኽ ቀረባ ኢልና እንተ ደኣ ንኣምን ኮይንና፣ ናብኡ ክመጽእ እየ መዛዘሚ ክውድእ መታን። ነታ ራብዐይቲ ክሓድጋ እየ፣ ምኽንያቱ ግዜ ስለ ዘይብለይ፣ ግዜና ኸኣ ክንውድእ ስለ ዘሎና፣ ናብታ ቀንዲ መልእኽተይ ክመጽእ። ኣርእስተይ እግዚኣብሔር ቀረባ እዩ ስለ ዝብል። ናብታ ጽሕፍትና ንመለስ። ከምዚ ይብል፣ በሎም ድማ፣ መን እዩ ካባኻትኩም ዓርኪ ዘለዎ ፈረቓ ለይቲ ናብኡ ከይዱስ፣ ዓርከይ ፈታዊ ካብ መንገዲ መጺኡንስ ዝቕርበሉ ስኢነ እሞ፣ ሰለስተ እንጌራ ለቅሓኒ እንተበሎ፣ እቲ ኸኣ ካብ ውሽጢ መሊሱ፣ ኣይተድክመኒ፣ ሕጂ ማዕጾ ተሸጒሩ፣ ደቀይ ከኣ ምሳይ ኣብ ዓራት እዮም ዘለዉ፣ ተንሲኤ ክህበካ ኣይኮነለይን ይብሎ። ዓርኩ ስለ ዝኾነ ክህቦ እኳ እንተ ዘይተንስአስ፣ ድቃስ ምእንቲ ከይከልኦ ኢሉ ይትንስእ እሞ ዝደለዮ ይህበኩም ኣሎ። ባይ ዘ ወይ፣ እግዚኣብሔር ቀረባ እዩ ትብል። ሓደ ግዜ ናይ ጾምን ጸሎትን ግዜ ከለና እዛ ሓሳባት እዚኣ ምሂረላ ነይረ። ስለምንታይ ነዛ ሓሳባት እዚኣ ከም ድመረጽክዋ ክነግረኩም። የሱስ ክርስቶስ እዩ እዚ ቃል እዚ ዝዛረቦ ዘሎ። ኮነ ኢሉ እዩ ኸዓ ነዞም ክልተ ሰባት ኣምጺዎም ዘሎ። እቶም ቀዳሞት ኣምጺዎም ዘሎ ዓርኪ ወይ ድማ መሓዛ እዩ። ፕሊስ፣ እዚኣ ስምዑኒ። ሕራይ? እታ ቀዳመይቲ ኣምጺዋ ዘሎ ዓርኪ ወይ ድማ መሓዛ እዩ። እታ ካልኣይቲ ግን እንታይ ምፅዋ ደሎ? ስድራ ቤት። ንሰብ ቀረብኡ ዝበሃሉ መንን መንን እዮም እንተ ደኣ ኢልና፣ ቀዳሞት ቀረብኡ ዝበሃሉ ቤተሰቡ እዮም፣ ኣቦኡን ኣዲኡ። ካልኣይ ቀረብኡ ዝበሃል ግን እንታይ እንተ ደኣ ኢልና፣ የዕርኹት እዮም፣ ሓቀይ? ወይ ድማ መሓዙት። ካብ ቤተሰብካ ወፃኢ ቀረባኻ መን እዩ? ዓርክኻ እዩ። ዓርኪ ክንብል ከለና ሕጂ ግን ዓርኪ ኢና ንዛረብ ዘለና እምበር ሶሻል ዘለካ ሕብረት ኣይኮንና ንዛረብ ዘለና። ዓርኪ ማለት በቲ ቋንቋ ናይ መጽሓፍ ቅዱስ፣ ዋላ ብቋንቋ ናይ ባህልና ግን ዓርኪ ማለት ዓርከት ማለት እዩ። ዓርኪ እዞም ጸጸር ተወሓሒጦም ኣዕሩኽ ኢና ዝበሃሉ፣ ፈጺሞም ሚስጥር ዘይወሃሃቡ፣ ኣሕሊፎም ዝወሃሃቡ ንገዛእ ርእሶም ማለት እዩ። ዓርኪ ኢሉ ኣብዚ ተዛሪብዎ ዘሎ። ሳንዶት ማለት እንታይ ማለት? ሳንዳይ ናይ ሽም ኣይኮነን። ተረዲእኹም ኣለኹም? እንታይ ደኣ ናይ ብሓቂ ሳንዶት ዝኾና ማለት እዩ። ንዕኡ እዩ ዝዛረቦ ዘሎ። ቀረባ ዝበሃል ማለት እዩ። ስለዚ ዓርክኻ ቀረባኻ እዩ። ጸርጸር ተወሓሒጥካ ኢኻ፣ ድሌትካ ኢኻ ትነግሮ። ንዕኡ ተደይ ኮይኑ ንኻልእ ኣይትነግርን ኢኻ። ንሱ ድማኒ ኣብ ዘድልየካ ዘበለ ነገራት ከዓ ሕልፍ ከም ዝብለልካ ከዓ ትፈልጥ ኢኻ ማለት እዩ። ግን ኣብዚ የሱስ ክርስቶስ ክዛረብ ከሎ እንታይ ኢሉ? እዚ ለቓሕ ደልዩ ዝመጽእ ዘሎ ኣጋይሽ ካብ መንገዲ መጺኦም ምንሲ ሰለስተ እንጌራ እንታይ ግበረኒ ኣለቅሓኒ ኢሉ ኣብ ፈረቓ ለይቲ መጺኡ ንመን? ንዓርኩ። ፈረቓ ለይቲ መቸም ብምሳሌ ኣዘራርባ ዛረብ ስለ ዘሎ ናይ ጸልማት እዋን እዩ፣ ናይ ፈተና ግዜ እዩ ማለት፣ ናይ መከራ ግዜ እዩ ማለት። ዓርክኻ ስጋዕ ገለ እዋን ስጋዕ ገለ ሰዓታት ዓርኪ ክኾነካ ይኽእል። ኣብ ገለ ናይ ጸልማት ግዜ ግን ክጠልመካ ይኽእል እዩ። Whatever። እዚ ልክዕ ከምኡ እዩ ኮይኑ የሱስ ክርስቶስ ዝዛረቦ ዘሎ። እታ ባይዘወይ እታ ጽሕፍቲ ዓርኩ ስለ ዝኾነስ እንታይ ምተጸበኹም? እታ ቃል ብቓላ ድሕሪኣ ዓርኩ ስለ ዝኾነስ ብድሕሪ ኣብ ባዶ ቦታ እንተትዋሃበኩም እንታይ ምመለስኩም? ዓርኩ ስለ ዝኾነ ግራማቲካሊ ክህቦ ተንስኡ እዩ። ሓቀይ ምሽ? እቲ ጽሑፍ ግን እንታይ ኢሉ? ዓርኩ ስለ ዝኾነስ ክህቦ እኳ እንተ ደይተንስአስ መታን ድቃስ ሕጂ ዓርኩ ስለ ዝኾነ ኣይኮነን ሂብዎ እዩ ድብል ዘሎ ማለት እዩ። እንታይ ዳ ድቃስ መታን ከይከልኦ እዩ ሂብዎ እዩ ድብል ዘሎ። ስለዚ ዓርክኻ ቀረባኻ እንድሕር ኮይኑ ግን ኣብ ገለ ግዜ ዓርክኻ እንተ ደኣ ደይ ኮይኑ ንሱ ቀረባኻ እዩ፣ ግን ኣብ ገለ ግዜ ንሱ ቀረባኻ ኣይኮነን። የሱስ ሕጂ እንታይ እዩ ድብል ዘሎ ማለት ይመስልኩም? ካብ ዓርክኻ ንላዕሊ ግን ኣነ ቀረባኻ እየ እዩ ድብል ዘሎ። ነቲ ቃል ከም ዘለዎ ንቐበል። ካብቲ ዓርከይ እትብሎ፣ መሓዛይ እትብሎ፣ ኣብ ገለ ናይ ጸልማት እዋን ግን ክሕደካ ዝኽእል ወይ ድማ ክጠልመካ ዝኽእል፣ ዓርክኻ ክኸውን ዘይክእል፣ ብጻይካ ክኸውን ዘይክእል ወይ ድማ ናይ ብጻይነት ነገራት ከርእየካ ዘይክእል፣ ካብኡ ግን ኣነ ንላዕሊ ቀረባኻ እየ እዩ ድብል ዘሎ። ስለዚ እምበኣር የሱስ ክርስቶስ ነዚ ከም ምሳሌ ደምጾ ዘሎ ማለት እግዚኣብሔር ቀረባ እዩ። ሎሚ ግን መን ቀርበና? ሕጂ ነቲ መጽሓፍ ቅዱስ ዘሎ ናይ እምነት ነገራት ንዕኡ ዶ? ሕጂ ንዓና ግን መን ቀርበና እንተ ደኣ ኢልና፣ ዓርክና ዓርክና እንብሎ ኣይኮነንሲ፣ ጃስት ቀረባ ኮይኑ ዝስምዓና፣ ድሓን ይርድኣና እዩ እንብሎ እኳ ሓደ ሓደ ግዜ ካብ ኣምላኽ ንላዕሊ ይቐርበና እዩ። ጉዳያት ክኸብደና ከሎ ቀዳምነት እንኸዶ ነገራት ማለት እዩ። ኣይንኺድ ድየ ድብል ዘለኹ? ኖ፣ ቀዳምነት ግን ንሱ ኣይኮነን እየ ድብል ዘለኹ። ቀዳምነት ግን መን እዩ? ኣምላኽ እዩ። ካብ ዓርኪ ንላዕሊ ቀረባ። ኣሜን። ካብ ሳንዳ ንላዕሊ ቀረባ፣ ካብ መሓዛ ንላዕሊ ቀረባ ማለት ሽግርካ ክርዳእልካ ዝኽእል። ናይ ውሽጥኻ ነገር ክርዳእልካ ዝኽእል፣ ድኻምካ ክርዳእልካ ዝኽእል፣ ኩሉ ነገራት ከዓ ዘለዉ። ናይ መወዳእታ ካልኣይ መን እዩ እንተ ደኣ ኢልና ኣብዚ የሱስ ክርስቶስ ዝዛረቦ ዘሎ? ወለዲ እዮም። ወለድኻ ወለድኻ እዮም። ውሉድን ወላድን ሲ ካብ ውሉድን ወላድን ንላዕሊ መቕርብ የለን። ወለድኻ ቀረባኻ እዮም። ባይዘወይ ናይ መጽሓፍ ቅዱስ ነገራት ድገርመኒ፣ ነቲ ሓቅነት ናይ ኩነታት መጽሓፍ ቅዱስ ኣይክሕደን እዩ፣ ከም ዘለዎ እዩ ደምፁ። ወለድኻ ኣይህቡኻን እዮም ዶ ኢሉ? ኖ፣ ኖ፣ ዓርክኻ ኣይህበካን እዩ ኢሉ። ድቃስ መታን ከይትኸልኦ ኢሉ እዩ ድህበካ ኢሉ። ምኽንያቱ ዓርክኻ ዓርኪ ቤተሰብካ እዩ ወይ ድማ ዓርክኻ እዩ እምበር ወላዲኻ ኣይኮነን። ወላዲኻ ግን ኣይህበካን ኢሉ ድዩ? ኖ፣ ወለዲ ግን ይህቡኻ እዮም እዩ። ወለዲ ግን እንታይ ገብሩኻ እዮም? ይህቡኻ እዮም። ምእንቲ እዚ ኳ እዩ ኣንቱም ክፉኣት ንስኻትኩም እኳ ንደቅኹም ጽቡቕ ምሃብ ካብ ፈለጥኩም ኢሉ ዝዛረቦ ዘሎ። ግን ወለዲ እንታይ ኣለዎም እንተ ደኣ ኢልና፣ ድሩትነት ግን ኣለዎም። ዓቕሚ ግን ድርቶም እዩ ወለዲ። ወለዲ ወለድኻ እኳ ክነሶም ቀረባኻ ስለ ዝኾኑ፣ ግና ኣብ ገለ ግዜ ግን እንታይ ገብሮም እዩ እንተ ደኣ ኢልና፣ ዓቕሚ ይድርቶም። ምስኦም ኣወዳዲሩ ክዛረብ ከሎ ግን እንታይ ኢሉ? እቲ ናይ ሰማይ ኣቦኹም ግዳ ንዝልምንዎ ክንደየናይ ኣብዚሑ ኢሉ። እግዚኣብሔር ይመስገን። ስለዚ ወለድኻ ቀረባኻ እዮም? እወ ቀረባኻ እዮም። ምኽንያቱ ወሊዶምኻ ስለ ዝኾኑ ብስጋን ደምን ምትእስሳር ስለ ዘለካ። ኣምላኽ ግን ካብኡ ንላዕሊ እንታይ እዩ? ቀረባ እዩ። ሎም መዓልቲ ሓደ ነገር ክንርዳእ ደሊ ኣሎ። ናብ መወዳእታ ንመጽእ። ኣምላኽ ብሓቂ ቀረባ እዩ። ነዚ ነገራት እዚ ዝዛረበና ዘሎ ግን መን እዩ እንተ ደኣ ኢልና፣ ቃል እግዚኣብሔር። ቃል እግዚኣብሔር ክዛረበና ከሎ እኳ ደኣ ካልኦት ተዛሪቦሞ እውን ከይንብል፣ ዋላ ካልኦት ይዛረብዎ፣ መንፈስ ኣምላኽ ተመሪሖም ዝጸሓፍዎ ቃል ኣምላኽ ስለ ዝኾነ፣ ሓደ ግዜ ጽቡቕ ጌርና ተማሂርና ኣለና። ሓውና ዳኒ ምሂርና ኣሎ። ቃል እግዚኣብሔር ቃል እግዚኣብሔር እዩ። ግን ካብኡ ናብኡ ኸማን ንእመት ስድር ላታ ከም ዝበሃል ግን ጎይታ የሱስ ክርስቶስ ባዕሉ ዝተዛረቦ ቃል እዩ ዝጽሑፍ እዚ። የሱስ ክርስቶስ ባዕሉ ክዛረብ ከሎ ግን እንታይ ኢሉ እንተ ደኣ ኢልና፣ ኣነ ካብ ዓርክን ካብ መሓዛን ንላዕሊ ቀረባ እየ። ኣነ ካብ ወለዲ ንላዕሊ ቀረባ እየ። ጸሎት ማለት እምበኣር እዚ። ሎሚ ክንደይ ሰባት ንኸውን? ብቓላትና እኳ ተደየውፃናዮ፣ ብተግባር ግን ካብ ናይ ጸሎት ህይወት እናወፃና ዝኸድና። እቲ ሽግር እዚ ንዓና እዩ ዘይተረዳእና፣ ብቓላትና ኢና ዘየውፃናዮ እምበር፣ እግዚኣብሔር ዘይምልስ ኮይኑ ስለ ዝተሰማዓና፣ እዚ ነገራት እዚ ኸዓ ብእምሮና እናተመላለሰ ስለ ዘሸገረና ኢና ካብ ናይ ጸሎት ቦታ ወፂና ዘሎና። ግን ኩነታት ሓቂ ኣይኮነን፣ ቃል እግዚኣብሔር እዩ ሓቂ። እግዚኣብሔር ጸሎት ይሰምዕ፣ እግዚኣብሔር ጸሎት ይምልስ። ናይ ልብኻ ነገራት እግዚኣብሔር ይርዳእ እዩ። ሎሚ ናብ ናይ ጸሎት ቦታ ምምላስ ይኹነልና። ዳስ ዋይ ኣብ መጀመርታ ክዛረብ ከለኹ ቃል እግዚኣብሔር እሙን እዩ ድበልኩ። ቃል እግዚኣብሔር እዩ ዝዛረበና ደሎ። ንቃል እግዚኣብሔር ክሳዕ ክንድዚ እንተ ደኣ ኣሚንናዮ፣ ዝተፈላለየ ጸገማት ክህልወና ይኽእል፣ ዝተፈላለየ ሕቶታት ክህልወና ይኽእል እዩ። ኣብዛ ምድሪ እዚኣ ክሳዕ ዘሎና ግዜን ሰዓታትን ሕቶታትና ይውዳእን። ኣምላኽ ከዓኒ ጸሎት ካብ ምስማዕን ጸሎት ካብ ምምላስን ከዓ ኣየብኩርን። ሎሚ ናብ ቦታና ንመለስ። ሎሚ ናብ ናይ ጸሎት ቦታና ንመለስ። ብፍርቂ ሰዓት ንጀምር? ኖ፣ ኖ፣ ኖ። በታ መዕቀኒት ናይ መጽሓፍ ቅዱስ 1 ሰዓት እኳ ክትነቕሑ ኣይትኽእሉን ኢኹም ብትብል ብኣ ንጀምር። ሚኒማም 1 ሰዓት እኳ ተሃለወ። ሚኒማም እየ ድብል ዘሎ። መዓልታዊ ናይ ጸሎት ህይወት ነበረና፣ መዓልታዊ ናብ ናይ ጸሎት ቦታና ንመለስ። ሎሚ ምምላስ ይኹነልና። ኣሜን ዝብል ምሳይ ይሰማማዕ። ቦታ ዝሓደግኩ ክምለስ እየ ዝብል ምሳይ ይሰማማዕ። ምምላስ ይኹነልና ሎሚ። ጠቕላላ ናይ ጸሎት ልምምድ ደይብልና፣ ናይ ጸሎት ህይወት ደይብልና፣ እሞ እነገልግል ዋላ ገለ ፍርቂ ሰዓት እውን ክንጽሊ ዘይንኽእል ዓቕሚ ዘይብልና ሰባት እንድሕር ኮይንና ኸዓ ናብ ጸሎት ንእቶ። ብድሓለፈ ግዜ ፓስተር ክምህረና ከሎ ከምኡ ኢልና ፓስተር ግርማይ፣ ጸሎት ብትምህርቲ ኣይኮነን። እዞም ቀዳማይ ዓለም ዘለዉ ቴዎሎጂያንስ ንጸሎት ይምህርዎ እዮም ኢለን። ናይ ጸሎት ሰባት ግን ንጸሎት ይነብርዎ እዮም። እቶም ድምህርዎ ብዙሕ ትንታነታት ክህቡ ይኽእሉ እዮም፣ ግን ፍርቂ ሰዓት ኣይጽልዩን እዮም ይብለና ነይሩ። ጸሎት ተግባር እዩ፣ ዕዮ እዩ። ክልተ ነገራት ክዛረብ። ኣብ ማሕበር ለውጢ ከነምጽእ እንኽእል ወይ ድማ ለውጢ ክመጽእ ዝኽእል ብጸሎት ጥራይ እዩ። ሓንቲ ማለት እዩ። ነዛ ክፍእቲ እዋን ከዓ ክንሰግረላ እንኽእል ሓንቲ ከዓ ጸሎት ጥራይ እያ። እቲ ዘለናዮ ግዜን እዋንን ኣዝዩ እናጸልመተ ዝኸደሉ ዘሎ ግዜን ሰዓታትን እዩ። ምእንቲ እዚ ጎይታ የሱስ ክርስቶስ ኣብ ፈተና ከይትኣትዉ ንቕሑን ጸልዩን ዝበሎም ኣብ ቅድሚኦም ፈተና ስለ ዘሎ እዩ። ሓቀይ? ዓለም እናኸፈት ትኸይድ ኣላ፣ ኣብ ቅድሜና ፈተና ኣሎ። እንታይ ዓይነት ፈተና ምዃኑ ኣይንፈልጥን ኢና። ናበይ ገጹ ይኸይድ ኣሎ እዚ ኩነታት ኣይንፈልጥን ኢና። ኣብ ጸሎት ዘሎ ሰብን ኣብ ጸሎት ዝተሰረተ ህይወት ዘለዎ ሰብን ነዛ ኩነታት እዚኣ ክሓልፋ እዩ። ስለዚ ሎሚ ናብ ናይ ስሩዕ ቦታና፣ ናብ ናይ ጸሎት ቦታና ክንምለስ ከድልየና እዩ። እግዚኣብሔር ይመስገን። ተሲእና ክንጽሊ ኢና። መጀመርታ ምምላስ ክኾነልና እግዚኣብሔር ይመስገን። ንገለ 5 ደቂቕ ክንጽሊ ኢና። እግዚኣብሔር ይመስገን። ሎምስ ክንወስን እግዚኣብሔር ይመስገን። ሎሚ ንወስን። ቃል እግዚኣብሔር ክንገረና ከሎ ምስቲ ሓሳብ እንተ ደኣ ተሰማሚዕና ንወስን ሎሚ። ሓይሊ የድልየኒ ኣሎ ንበሎ። ንቓልካ ኣምኖ ኣለኹ፣ ንስኻ ሓቀኛ ኢኻ፣ ቃልካ እሙን እዩ። ጻድቕ ኢኻ፣ ጽድቅኻ ድማ ብሞት ወድኻ የሱስ ክርስቶስ ኣርኢኻና ኢኻ። ንስኻ እሙን ምዃንካ ክሳዕ ክንድዚ ዋጋ ብምኽፋል ኣርኢኻና ኢኻ። እውከለካ ኣለኹ ንበሎ። እዛ መዝሙር እዚኣ ምስ መዘምራን ኮይና ሓደ ሰለስተ ግዜ እውከለካ ኣለኹ ኢልና እግዚኣብሔር ይመስገን። ኩሉ ግዜ ትብል ሓደ ሰለስተ ግዜ እዛ መዝሙር እዚኣ ክንዝምራ ኢና እሞ ብድሕሪኡ ሽዑ ብጸሎት ክንዓጹ ኢና። እግዚኣብሔር ይመስገን። ትማሊ ህያው ኢኻ፣ እውን ህያው ኢኻ፣ ጽባሕ እውን ህያው ኢኻ፣ ኩሉ ግዜ ህያው ኢኻ። ትማሊ እስከ ትማሊ እስከ ብእምነት ንዘምራ እዛ መዝሙር እናተወከልናዮ እናተመለስና። ትማሊ፣ ትማሊ፣ እውከለካየ እስኪ፣ እውከለካየ መመሊሰ፣ እጽግዓካየ መመሊሰ፣ እድግፈካየ መመሊሰ። ትማሊ ህያው ኢኻ፣ ሎሚ እውን ህያው ኢኻ፣ ጽባሕ እውን